ሰላም ኩራት ተኸታተልተይ ከመይ ትኾኑ? ኣነ እግዚአብሔር ይመስገን ሰላም እየ። ንስኻትኩም ሰላም ትህልውና ተመንኹ። ከም ፍቃድ ኣምላኽ መንፈሳዊ ምኽሪ ነታ ሂዋን ዝብል ሓቢርና ንከታተል። መዓልትኺ ብጸሎት ጀምሪ፣ መወዳእታኺ ድማ ምስጋና ይኹን። ቃል ኣምላኽ መጽሓፍ ቅዱስ መዓልታዊ ምግብኺ ነፍስኺ ግበርዮ። ንጸሎት ፍሉይ ሰዓት ቦታ ይሃልኺ። ኣብ ጸሎትኪ ለመን ጥራይ ዘይኮነስ ንምስማዕ እውን ፂን በሊ። ንኣምላኽ ኣብ ኩሉ ነገር ኣብ ኣናእሽተን ዓበይትን ኣመስግንዮ። ብጾም ጸሎት ስጋኺ ለጊምኪ ነፍስኺ ድማ ኣበርትዕያ። ሓጢኣትኪ ብንጹህ ልቢ ንኣቦ ንስሓኺ ተናዘዚ። ስጋኺ ቤተ መቕደስ ኣምላኽ ምዃኑ ዘክር እሞ ብንጽህና ሓልውዮ። ቀዳመ ሰንበት መዓልቲ እግዚኣብሔር ምዃና ዘክር እሞ ኣኽብርያ። ኣብ መደብ ኣምላኽ ሙሉእ ብምሉእ ተኣመኒ፣ ንሱ ዝፈልጥ እዩ። ቅዱስ ቁርባን ብዘይምቁራጽ ተቐበሊ። ኣብ ቅድሚ እግዚኣብሔር ልብኺ ኸፊትኪ ዘርግሕዮ። ዝኽሪ ቅዱሳን ኣብ ሕይወትኪ ኣዘውትሪ። መዝሙር ዳዊት መዓልታዊ መዝሙርኪ ግበርዮ። ድምፂ ኣምላኽ ካብ ዓለማዊ ጨውጨውታ ፈሊኺ ስምዕዮ። ምስክርነት ሕይወትኪ ንኻልኦት ብትብዓት ንገርዮም። ንመንፈስ ቅዱስ ኣብ ሕይወትኪ ክመርሓኪ ፍቐድሉ። እምነት ብዘይግብሪ ሙት ምዃና ኣይትረስዒ። ፍርዓት እግዚኣብሔር መጀመርያ ጥበብ ምዃኑ ኣስተውዕሊ። ንኽብሪ ኣምላኽ ክትነብሪ ወትሩ ፈትኒ። ትሕትና ልበሲ፣ ንስሓ ዘውዲ ክርስቶስ እያ። ትዕግስቲ መሳርሒ ዓወትኪ ትኹን፣ ንልሳንኪ ተቋጻጸርያ። ሓሜትን ግፉእ ዘረባን ኣብ ኣፍኪ ኣይሰማዕ። ንዝበደሉኺ ብልቢ ይቕረ በሊ፣ ከምቲ ኣምላኽ ንዓኺ ይቕረ ዝበለልኪ። ንነፍስኺ ስነ ምግባር ልቦናን ዝተላበሰ ይኹን። ለጋስ ኩኒ፣ ምሃብ ካብ ምቕባል ከም ዝበልጽ ኣይትረስዒ። ኣብ ኩሉ ነገር ቅንዕቲ ኩኒ፣ ሓሶት መሕብኢ የብላን። ካብ ቁጥዕን ነድርን ረሓቒ፣ ሰላማዊ ልቢ ኣጥርዪ። በቲ ዘለኪ ዕገቢ፣ ስስዕን ነፍሲ የሳቕያ። ቃልኪ ሓለዊ እወ ኣይፋልኪ ድማ ኣይፋል ትኹን። ዓበይቲ ኣኽብሮት ሃቢ፣ በረከት ክትረኽቢ ኢኺ። ብትብዓት ንሓቂ ደበሊ፣ ዋላ ብዜሮ ንኹን ትኹን። ልቦና ካብ ኣምላኽ ለምኒ፣ ንሳ ኣብ ኩሉ መንገዲ ክተብርሃልኪ እያ። ንጽህናኺ ክቡር መዝገብኪ እዩ ሓልውዮ። ኣብ ውሽጢኺ ዘሎ ሓጐስ ካብ ኩነታት ንላዕሊ ይኹን። ፍቕሪ፣ ሓጐስ፣ ሰላም፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት፣ ርእስኻ ምግታእ ዝኣመሰለ ፍረ መንፈስ ኣፍርዪ። ብንጽህና ልብኺ ይሃልኺ። ንጹሃን ልቢ ንኣምላኽ ክርእይዎ እዮሞ። ቅንኣት ንዓጽምቲ ከም እትበሊ መርዚ እያ፣ ካብኣ ርሓቒ። ንሰብኣይኪ ዘውድን ክብርን ማዕርግን ኩንዮ። ቤትኪ ብፍቕርን ብጸሎትን ህነጽያ። ደቅኺ ብፍርሃት እግዚኣብሔር ምኽሪ ወንጌልን ኣዕብዮም። ንስድራኺ መዓልታዊ ኣብ ጸሎትኪ ዘክርዮም። ቤትኪ ቦታ ሰላምን ዕረፍትን እምበር ቦታ ባእስን ወቕሳን ኣይኹን። ንደቅኺ ጸሎት ምሃርዮም። ዝዓበየ ውርሻኺ ንሶም እዮም። ንወለድኺ ኣኽብርዮም፣ በረከት ክትረኽቢ ኢኺ። ኣብነት እምነት ጽንዓት ንደቅኺ ኩንዮም። ንቤትኪ ብልቦናን ብጥበብን መርሕያ። ንመንፈሳዊ ጉዕዞ ሰብኣይኪ ደጋፊትን ኣተባብዒትን ኩንዮም። ኣብ መኣዲ ስድራ ቤት ምስጋን ኣይፈለ። ንኣዝማርኪ ብፍቕሪ ኣካብድዮም። ሓዳርኪ ቅዱስ ኪዳን ምዃኑ ኣይትረስዒ። ምስ ሰብኣይኪ ብምርድዳእን ብምክባርን ንበሪ። ፍቕሪ ስድራ ቤት ንዓለም ብርሃን እያ። ንጽህና ሓዳርኪ ብኸቢድ ሓልውዮ። ንደቅኺ ካብ ፍቕሪ ንላዕሊ ፍርሓት እግዚኣብሔር ምሃርዮም። ባህሊ ስድራ ቤትኪ ኣብ እምነት ዝተመርኮሰ ግበርዮ። ኣብ ጸገም ስድራ ቤትኪ ዓንዲ ማእኸል ጽንዓት ኩኒ። ሓዳርኪ ኣብ ኢየሱስ ክርስቶስ ዝተሰረተ እምባ ይኹን። ኣብ ቤተ ክርስቲያን ብተወፋይነት ኣገልግሊ። ንድኻታትን ስኡናትን ኢድኪ ዘርግሒ። ንሓዘንተኛታት ኣጸናንዒ፣ ንሕሙማት ድማ ብጽሕዮም። ኣብ ማሕበረሰባዊ ብርሃን ጨውን ኩኒ። ንጓኖት ብፍቕሪ ተቐበልዮም። ሰላም ገባሪት ኩኒ። ኣብ መንጎ ሰባት ዕርቂ ፍጠሪ። ተህቦኺ ንኽብሪ ኣምላኽን ንሃናጺ ማሕበርን ተጠቐምሉ። ንኻልኦት ኣንስቲ ኣተባብዕየንን ደግፍየንን። ኣብ ማሕበር ምክፍፋል ወገንነት ኣይትእትዊ። ኣገልግሎት ቤተ ክርስቲያን ብንቕሓት ተኻፈሊ። ኣብ ትምህርቲ ሰንበት፣ ኣብ መዘምራን፣ ኣብ ዝኾነ ኣገልግሎት ግደኺ ሃቢ። ንኣገልግሎት ቤተ ክርስቲያን ኣብ ጸሎትኪ ዘክርዮም። ምስክርነትኪ ብግብሪ እምበር ብቓል ጥራሕ ኣይኹን። ንመንእሰያት ጓል ኣንስተይቲ ኣብነት ኩንዮም። ንዝተጋገዩ ብፍቕሪ ዓድምዮም መዓድዮም እምበር ኣይትፍረድዮም። ብንጽህና ቤተ ክርስቲያን ከም ንጽህና ቤትኪ ረአዮ። ንዝጠመየ ኣብልዒ፣ ንዝጸምአ ኣስቲ። ኣብ ማሕበር ብዓቕልን ብልቦናን ተዛረቢ።
ንስርዓት ቤተ ክርስቲያን ኣኽብሪ ፍቕሪ ክርስትና ዶብ ዘይብሉ ግብሪ እዩ ግብሪ ኣርእይ ኣብ ግዜ ፀገም ናብ ኣምላኽ ጉየይ እምበር ካብኡ ኣይተርሓቒ ፈተና ንእምነትኪ ከም ዝኸልዕ ሓዊ እምበር ከጥፍአኪ ከም ዘይመፅእ ፍለጢ ኣምላኽ ምሳኺ ምዃኑ ኣይትረስዒ ንሱ ኣይሓርገክን እዩ ሸቐሎትኪ ኩሉ ናብኡ ደርብዮ ንሱ ይግደሰልኪ እዩ ኣብ ድኻምኪ ሓይሊ ኣምላኽ ይግለጽ ኣይትፍርሒ ዝብል ቃል ኣምላኽ ወትሩ ኣብ ልብኺ ይንበር ንበዓትኪ ዓይንኺ ኣምላኽ ኣብ ብልቃጡ ይእክቦ ምዃኑ እመኒ እቲ ዝኸበደ ጸልማት ቅድሚ ወጋሕታ ምዃኑ ዘክሪ ኣብ ጸበባኺ ንኣምላኽ ኣመስግንዮ ንሲ ዓብዪ ነገር ክገብረልኪ እዩ ብእምነት ደበሊ ኮቶ ኣይትነቓነቒ ተስፋኺ ኣብ ክርስቶስ እምበር ኣብ ሰብ ኣይትግበርዮ መከራ ናብ ትዕግስቲ ናብ ፍጹምነት ከም ዘብጽሕ ፍለጢ ብጸሎት ንፈተናታት ሰዓርዮ ሓይልኺ ካብቲ ኩሉ ዝኽእል ኣምላኽ እዩ ዝመጽእ ካብ ጌጋታትኪ ተምሃሪ እምበር ንበኣቶም ተስፋ ኣይትቑረጺ እግዚኣብሔር ጓሳይ እዩ ዝጐለኒ የብለይን ንጸላእተይ ክምርቖም እምበር ኣይትርግቦም እዮም ዳግማይ ምጽኣት ክርስቶስ ንሓሰብኪ ብንቕሓት ነበሪ ኣብ መወዳእታ ኩሉ ፍቕሪ ከም እትስዕር ኣይትጠራጠሪ እዚ ኩሉ ንኽገብር ረድኤት እግዚኣብሔር ኣይፈለየና ኣሜን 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 ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን